ታ ትገብር ደለኽ ስለዚ ፍቅራ ፊዮሮ ባለኹ እዋን እዩ ሕጂ እዋን ፊዮሮ ምቅብባል የለኻ እንዲ ካብዚ ዓለም ናይ ብሓቂ ተፍቅራ እንድሕር ኮንካ ብልብኸ ኢኻ ተፍቅረ ንስኽ ከዓ ፅባሕ ክትምርዓውዮ ሕጂ ርሓቕ እዮ ኣይኮነ ንዲ ንምዃኑ በየን ውዒልካ መፂኢኻ ቲኢድካ እንታይ ሒዝካሉ ኢኻ ነዚ ፊዮሮ ሒዝካ ትባ ደለኽ ዋ ተኸልያ ወፀ ንረኸብ ኮሰብ የብለይ ትኽትኽትኽትኽኢልካ ካብ ገዛኻ መፂኢኻ የብለይ ንዎ ኣነ ኮ ቀሊል ዳኛ ኣይኮንኩ ኣይፈለጥካንንሽ መን እዚ ሓላፍነታውኹ መን ኢኻ መሽምካ ኮቦዶም ኮቦዶም ደይኮንካስ ኮቪዶም ኢኻ ትበሃል ስኻ ኮቪድ 19 ያላ ኮቪድ ያላ ኣይ ትተኣከብ ማለት ድሕሪ ሰዓት 6ዱሽተ ግን ተኣከብ ወግበር ተዛናጋዕ ተጠርነፍ ማለት ድዩ ተሸፊን ግን ይኽን ዘለኽን ምሽፋን ፅቡቕ እቲ ጀበናኸ እቲ ናይ ሓባር ፍንጃልከ እቲ ቁርስ እውንከ ኣይሕልፍን ኢልክን ሓሲብክን በላ ንዓበይቲ ብጫን ቀይሕን ሂበ ኣይፈልጥን እንድ ንዓኽን ግን መራር ፊስካ ጀበና ጅቡን ጀቢብ ንፈትወክን ዲና ብምኽንያት ኮረና ግን ሕጂ ጸሊእና ክለና ሶሪ መዓልቲ ለክጅኽ ተድሊ ይኺ ንሎሚ ክደይ ተድሊ ህጩ